سلام زخبركم تخاتلتنا كم يصنحكم امباركس نايز ساعتي زينا حيزلكم مصيله مجمرتا جن رست زينا اب ኤርትራ መደበር እስራኤል ተጠቅዩ ዝብል ተቀነን ናይ ኤርትራ ግብረ መልስን እስራኤል ንውሳኔ ዕርቂ ሕብራት ሃገራት ነጽጋቶ ግብጺ ሓደጋ መኪና ብውሕዱ 32 ሰባት ቀቲሉ እስራኤል ንኹሉ ስጉም ተኽትወስድ ተገድዳላ ክብል ፕሬዝዳንት ኢራን አጠንቅቀውን ካልኦትን ዝብል ዜናታት ሒዝና መጽናኩም ኣለና ሰናይ ምክትታል حاتير زينا بريزيدنت إسياس أفوركي بمخنيات مبل 100 عمد مسرة ريبابليك تركي نهزبن منغسن إيرترا وكيلو نمزنو بريزيدنت رسيب طيب أردوغانن حزب تركن نايوهانا ملختي أم حلاليفو بريزيدنت إسياس أم ملختو هاغورو مس تركي زلو عزمدنا بزيادة نمعماق زلو سناي دليت كاليسو ريبابليك تركي بعسان شعتن تكمتي شان شعتن ميتن إسران سلستانيا نيبريت أوريا عثماناوين أفريسا بوغعي تمسريتا اب ኤርትራ መደበር እስራኤል ተጠቅዩ ዝብል ወረን ናይ ኤርትራ ግብረ መልስን ኣብ ቤይሩት መደበራ አልማያዲን ዝተባለት ማዕከን ዜና ኣብ ኤርትራ ዝርከብ ማዕስከር እስራኤል ብዕጡቃት ከም ዝተሃርመ ዓርቢ 27 ጥቅምቲ ኣብ ዘርግሐቶ ዜና حبيرا مسرت تام عكن زينا اب إيرترا اب دسيتان دهلاك اب زركب وتادرا مدبر عسكرهم زنبرو وتادرات اسرائيل متقعت خمس وردهم منجتات إيرترا المايادين حبيرهم تبل اتم منجتات اتمتقعتي بفولي نيمن غصص متقيح بحري نمكتتال زحجز معسكر مقوصاصر اسرائيل زتتخلوم با علامات كبريو يبل اتمتقعتي وريدو وستبهل بوتا اب دسيت دهلاك زركب مصناصن مدبر اسرائيل مخانو اتزينا يتقس اب مسرح زمتقعتي حد العلواي وتادرا مكونن اسرائيل كم استقتله منجتات المايادين حبيرهم يبل كساب حجي حلافነት ናይት መጥቃዕቲ ዝወሰደ ጉጅለ የለን እስራኤል ድማ ብዛዕባት ሰብጻባት ሬቶ ይሃበትን ናይ ኤርትራ ግብረ መልሲ ሚኒስተር ዜና ኤርትራ አቶ የማነ ገብረ መስቀል ኣብ ትዊተር ኣብ ዘውፅአ መግለጺ ኣብ ቤይሩት መደበራ አልማያዲን ኣብ ኤርትራ ኣብ ልዕሊ ማዕስከራት እስራኤል ዝተፈጸመ መጥቃዕቲ ዝብል ዘውፅአቶ ዜና መስሓቅን ክብል ገሊጹ እቲ ሚኒስተር ነቲ ዝተዘርግሐ ሓበሬታ ቅሉዕ ናይ ሓሶት ሓበሬታ ይድሕር ምባል እስራኤል ኢራንን ኣብ ኤርትራ ወታደራዊ ማዕስከራት ኣለዎን ዝብል ናይ ሓሶት ሓበሬታ ብተደጋጋሚ ወጽ ከም ጸንሐ حبيرو ام مسكرمون بتمساسالي اب سعود عرب زمدبره تلفزيون اسرائيل مستيرا مصناصن مدبر اب ኤርትራ ከም ዘለዋ አቃል ሓኒራ ኣብ ተዋን ኤርትራ ምስ እስራኤል ዝኾነ ይኹን ሚስጥራዊ ጸጥታው ዝምድና ይኹን ሚስጥራዊ መጸናጸን መደበር እስራኤል ከም ዘየለ ገሊጻ ነይራ ኤርትራ ምስ እስራኤል ፉሊ ሚስጥራዊ ዝምድና ከም ዘለዋ ካብ ገለ ሃገራት ዓረብ መንገድ ማዕከን ዜና ካብ ነዊሕ እዋናት ሒዙ ብተደጋጋሚ ክስ ቀርበላ ጸኒሑ ገለ ሃገራት ዓረብ ኣብ መንጎ ኤርትራን እስራኤልን ወታደራውን ጸጥታውን ዝምድና ከም ዘሎ ብምጥቃስ ኣብ ጉዳይ ደሴታት ሓንሽ ምስ የመን ኣብ ዝነበራ مسحب نيرترا حجزيا كبلا تسمعينين انت خنا جبوت مرداتا يغلبان ኤርትራውን መሰረት ዘይብሉ ተቀነ ብምባል ክትነጽጎ ከም ጸንሐት ይፍለጥ ኤርትራን እስራኤልን ኣብ 1993 ወግዓዊ ዲፕሎማሲያዊ ዝምድና ከም ዝመስረታ ዝፍለጥ ኮይኑ ፕሬዝዳንት ኢሳያስ ኣብ ዓመት ናብ እስራኤል ከይዱ ከም ዝተሐከመ ይዝከር بريزيدنت إيران إسرائيل نخلو سقوم تخوصد تجددالا خبل أتنققو بريزيدنت إيران إبراهيم رايسي إسرائيل توصلو زلا سقومتي كأيح مسمرات سجيرلو أزد ما كل سب سقوم تخوصد كجددو يخلي كبل أتنققو رايسي بسنبت أب إكسس فرو صحف وسيخو واشنطن زخونا نجار كين كبرت حتى لنا أنت خونا قلنا إسرائيل سفيح دكفت بالا أمريكا ناب أكسيس أوف ريزيستنس ملقت سديدا كاب عودو جنت أبس تقبل الله إلو أكسيس أوف ريزيستنس وحبرت مغتا أما لا ما كلامي برازن كسأسو بإيران زدقفو حالتات صحافو جلي حماس دما أكل نازم التأخابي سمز أمريكا صفيح زباو جيت دون منبال دليت سلازلهم إيران كابكينات إسرائيل حماسن إداخ تأكب كتنقوط أنحميم أب لبنان مدبرون بإيران نون زدق فن جل حزب الله كن أبزحلو في سومنات مس إسرائيل توكسيك اللوات كأني له سراويت إسرائيل بوغانو وتدراتو أب كازان زكايدو نايمدرا وفرك الدالو زر مسلتات لطيف الله قدامي منستر إسرائيل بنجامين نتنياهو تمال قدام أب تلفزيون أب تسمع مدرم إسرائيل نابكال أي من رخكينات مس حماس كم زعتوتن وتدراتن أزستن نعمل لا وشمت كذا كم زوافرتن قاليتهم زي نوحن كبير ممكنات كخونيم جن كنعوتنا جن سعرنا قبل تزاربو إدنا أين هبن كنك على سينا كاميرا تكون كاب سماي كازاون أيكن سحبن أتوم سألتات أو وقعوا أكاونتات حيلتات مكل خال إسرائيل أب إكس تزرق حمالو أتخلى أيسهم منو زعوت زرقون حماس إسرائيل بفلاي أبلغ لك أزاوين سفح سبعة وكلو لوزس عبقينو وسن رديت كأتو خمس جمران تقاريتو تسأل حسل كن إنترنتن نابنوري ملس كم زلون تبسعوات يحبر اللو እስራኤል ንውሳኔ ዕርቂ ሕብራት ሃገራት ነጽጋቶ እስራኤል ኣብ ጋዛ ሰብኣዊ ዕርቂ ክካየድ ዝጽውዕ ውሳኔ ሕብራት ሃገራት ብሕርቃን ነጽጋቶ ንነፍሳ ክትከላኸል ምዃና ድማ ቃላትያ ሓፈሻዊ ጉባኤ ሕብራት ሃገራት ኣብ መንጎ እስራኤልን ሓማስን ቅልጡፍ ሰብኣዊ ዕርቂ ክግበር ብልዑል ድምፂ ጸዊዑ ኣብ ሕብራት ሃገራት ኣምባሳደር እስራኤል ጊዳድ
ኤርዳን ውድብ ሕቡራት ሃገራት ቅቡልን ጠቃምን ኣኼባ ከም ዘካየደ ገሊጹ ኣሜሪካ ንውሳኔ ሕቡራት ሃገራት ዝጸረር ድምፂ ዝሃበት ኮይና ኣብ ቃዛ ኣብ ዝካየድ ወተሃደራዊ ስርሒታት እስራኤል ግን ሰብኣዊ ዕረፍቲ ክግበር ጸዊዓ ሰራዊት እስራኤል ብዓርቢ ኣብ መላእ ዞባ ቃዛ መጥቃዕትታት እናሓየለ ኣብ ዝኸደሉ ዘሎ እዋን ስርሒታቱ የስፍሕ ከም ዘሎ ገሊጹ ወሃብ ቃል ዳንኤል ሃጋሪ ሓይልታት እስራኤል ኣብ ቃዛ ዝፍጸም መጥቃዕትታት ኣዕብዮም ሓይሊ ኣየር ኣብ ታሕቲ መሬትን ዝርከቡ ዕላማታት ትሕቲ ቅርጽን ግብረ ሽበራውያንን ኣዕርዩ የጥቅዕ ኣሎ ኢሉ ኣስዒቡ ንነበርቲ ቃዛ ዝያዳ ናብ ሸነኽ ደቡብ ክግዕዙ ነጊርዎም እስራኤል ካብቲ ብ7 ጥቅምቲ 1407 ዝቐተለ መጥቃዕቲ ሓማስ ዝፍጸማ ትሒዛ ኣብ ቃዛ ቦምባታት ክድብድብ ጸኒሓ እያ ሓፈሻዊ ጉባኤ ሕቡራት ሃገራት ትማል ዓርቢ ኣብ ቃዛ ቁልጡፍ ዕርቂ ክግበር ዝድግፍ ድምፂ ሂቡ እቲ ውሳኔ 120 ድምፂ ደገፍ 14 ተቃውሞን 45 ድማ ድምፂ ተዓቅቦን ሂቦም ጆርዳን ንዓረባዊ ጉጅለ ወኪላ ኣብ ዘቕረበቶ ውሳኔ ራዕድን ዓይኒ የብለይ ስኒ የብለይ ዝዓይነቱ መጥቃዕትን ሓዊሱ ንኹሉ ኣብ ልዕሊ ሰላማውያን ዜጋታት ፍልስጤምን እስራኤልን ዝፍጸም ዓመፅ ዝኾንን እዩ እቲ ድምፂ ብሕጊ ቀያዲ ዘይኮነስ ብሰንኪ ኣድማሳውነት ኣባልነት ሕቡራት ሃገራት ሞራላዊ ክብደት ዝሓዘ እዩ ኣምባሳደር እስራኤል ኤርዳን ንሕቡራት ሃገራትን ንደቂ ሰባትን ጸልማት መዓልቲ ክብል ብምጽዋዕ ሃገሩ ኣብ ምምካት ሓማስ ኩሉ መንገድታት ክትጥቀም ምዃና ቃላት እዩ እቲ ኣምባሳደር ነቶም እወ ዘድመፁ ኣብ ክንዲ ንእስራኤል ዝድግፉ ንራዕዳውያን ናዚ ደግፎም ክብል ከሲሱ ወሃብ ቃል ሃገራዊ ድሕነት ኣሜሪካ ጆን ኪርቢ ኣሜሪካ ጆሆስ ዝተታሕዙ ሰባት ካብ ቃዛ ንኽወፁ ንምሕጋዝ ኣብ ዝግበር ቃልሲ ዕረፍቲ ክድግፍ እያ ከምኡውን ተወሳኺ ሓገዝ ክኣቱ ክትፈቅድ እያ ኢሉ ኣብ ቃዛ ብሓማስ ዝመሓደር ሚኒስትሪ ጥዕና እስራኤል ሕነ መፍዳይ ቦምባ ካብ እትጅምራ ትሒዙ 7,000 ሰባት ከም ዝተቐትሉ ይገልጽ ካብቶም ተኽሲ ደው ክብል ዝጽውዑ ሃገራውያን መራሕቲ ፕሬዚደንት ፈረንሳ ኢማኑኤል ማክሮን ይርከብዎም ማክሮን እስራኤል ኣብ ቃዛ መጥቃዕትታት ትውስኽ ከም ዘላ ቅድሚ ምግላጽ ኣብ ዝሃቦ መግለጺ ንቀዳማይ ሚኒስተር እስራኤል ቤንጃሚን ናታንያሁን ፕሬዚደንት እስራኤል ኢሳቅ ሄርዞግን ድሕነት ህዝቢ ቃዛ ክሕልሎ ኢሉ ከም ዝነገሮም ገሊጹ ፕሬዚደንት ማክሮን ኣብቲ ኣብ ብራስለስ ዝተኻየደ ናይ 2 መዓልታት ዋዕላ መራሕቲ ሕብረት ኤውሮጳ ነቶም ኣብ ባይታ ዘለዉ ብቦምብታት ዝተጎድኡ ንምክልኻል ሰብኣዊ ዕርቂ ሎሚ ጠቓሚ እዩ ኢሉ ማክሮን ኣስዒቡ እስራኤል ንነፍሳ ክትከላኸል መሰል ከም ዘለዋ ብምግላጽ ሙሉእ ዕፅዋ ብዘይ ኣፈላላይ ምድብዳብን ሰፊሕ ናይ መሬት ስርሒትን ንሰላማዊ ህዝቢ ቃዛ ሩኡይ ሓደጋታት ከም ዘስዕብ ገሊጹ እስራኤል ኣብዚ ሰሙን ዋና ጸሓፊ ሕቡራት ሃገራት ብዛዕባ ኩናት ቃዛ ኣዲቡ ብዝሃቦ ርእይቶ ካብ ስልጣኑ ክወርድ ጸዊዓ አንቶኒ ጉተሬስ ብወገኑ ብሰሉስ ኣብ ባይቶ ጸጥታ ኣብ ዝሃቦ መደረ ነቲ ቅድሚ 2 ሰሙን ኣብ እስራኤል ዝተፈጸመ መጥቃዕቲ ሓማስ ዝኾነ ኮይኑ እንተኾነ ግን ስቂሉ ዝተፈጸመ መጥቃዕቲ ከም ዘይኮነ ተዛሪቡ እስራኤል ንራዕዳዊ ተግባር የመኽንየሉ ብምባል ከሲሳ ብቕልጡፍ ካብ ስልጣኑ ክወርድ ድማ ተጽውዓላ ግብፂ ሓደጋ መኪና ብውሕዱ 32 ሰባት ቀቲሉ ኣብ ግብፂ ብሰንኪ ሓደጋ መኪና ብውሕዱ 32 ሰባት ክሞቱን ከለዉ ብዓሰርተታት ዝቑጸሩ ድማ ቆሲሎም ኣብቲ ትማል ቀዳም ዘጋጠመ ሓደጋ ብዙሓት ተሽከርከርቲ ከም ዝተጋጨዋ ሚኒስትሪ ጥዕና እታ ሃገር ኣፍሊጡ እቲ ግጭት ካብ ርእሲ ከተማ ካይሮ ኣስታት 131 ኪሎ ሜትር ንሰሜን ርሑቕ ኣብ ዝርከብ ምምሕዳር ብሄራ ካብ ካይሮ ናብ ኣሌክሳንድሪያ ኣብ ዝወስድ መንገዲ ይጋጢሙ ሚኒስትሪ ጥዕና እታ ሃገር ብውሕዱ 63 ሰባት ከም ዝቆሰሉን ኣፍሊጡሎ ኣልጀዚራ ከም ዝጸብጸቦ ናብ ካይሮ እትኸይድ ዝነበረት ናይ ተሳፈርቲ ኣውቶቡስ ኣብ ጽርግያ ደው ኢላ ዝነበረት መኪና ከም ተላተማ معكنات زينان سبمزت خوابن حبيرم اتحدقا حنت ناي تسافرت أوتوبوسن حيالو مكاينن زساتف خمز نبرة منقستاو غازيتا الأهرام تسبتبا بتوسخي قال كابتن مكاين حاوي 5 قاصلن ون حبيرا مسرت تسبتبتا غازيتا بوحدو 18 سبات كابتن قدايات بحاو تقاصيلهم يموتهم كاب حنت مكينا زفسس ندادي مس قال كابتن مكاين مقጫው كسعب كله دحرو حاوي 5 تلعله غازيتا الأهرام نمنجتات بوليس متقاس حبيرا بدمر 29 مكاين أكل ناي تحدقا مخانن حنتي ناي تسافرت أوتوبوس اتركبن 6 مكاين كم استقاصلا اتتصبصب يملكت ሚኒስትር ጥዕና ኣብ ዘውፅኦ መግለጺ ብውሕዱ 20 ኣምቡላንሳት ናብ ተሓደጋ ዘጋጠመሉ ቦታ ከም ዝተዋፈራ ሓቢሩ ሚኒስትር ጥዕና ዶክተር ካልድ ዓብደልጋፋር ብዙሓት ካብቶም ጉዳት ዘጋጠሞም ኣብ ዋዲ አልናትሩን ናብ ዝርከብ ሆስፒታል ከም ዝተወስዱ ገሊጹ እቶም ዝተረፉ ድማ ናብ አልኑባርያ ተወሲዶም ኣለዉ ኣብ ግብፂ ሓደጋ ትራፊክ ልሙድ እዩ ኣብ 2021 ብሓደጋ ጽርግያ 7000 ሰባት ከም ዝሞቱ ወግዓዊ ኣሃዛት ይሕብሩ ጽርግያታት እታ ሃገር መብዛሕትኡ ግዜ ኣብ ሕማቅ ኩነታት እዮም ዝርከቡ ብተወሳኺ ድማ ሸለልትነት መራሕቲ መካይን ከም ዘሎን ሕጊ ትራፊክ ብዙሕ ከም ዘይክበርን ይግለጽ ኣብ ዝሓለፉ ዓመታት ግብፂ ሓፈሻዊ ጽሬት ጽርግያታት ንምሕያሽ ዝዓለመ ሓደሽ መስመራት ተሃንጸላ እምበርከስ ዝኽበርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ፍጸም ሓደሽ ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም